مزمور داويت مبل 101 معراف بزعبات صقان فردن كزمر وهو እግዚአብሔር ምስጋና ክዝምረልካ እየ ብፍጽምቲ መገዲ እጣበብ ኣለኹ መዓዝ ክትመጸኒ ኢኻ ኣብ ውሽጠይ ቤተይ ብፍጹም ልበይ እመላለስ ኣለኹ ኣብ ቅድሚ ዓይነይ ገለ ነውሪ ኣይነብርን ንግብሪ ብልያል እጸልኦ ኣለኹ ኣክጠብቀንን እዩ ቄናን ልቢ ኻባኻ ይርሕቕ ንኽፉእ ክፈልጦ ኣይደልን ነቲ ንብጻዩ ብግቡእ ዝሓሚ እጥፍኦ ነቲ ዕቡይ ዓይንን ቁሩብ ልብን ዘለዎ ኣይዕገሶን እየ ምሳይ ክነብሩስ ሳዒንተይ ኣብቶም ናይ ሃገር እሙናት እየን እቲ ብፍጽምቲ መገዲ ዝመላለስ ከገልግለኒ እዩ ተንኰል ዝገብር ኣብ ውሽጢ ቤተይ ኣይነብርን ሓሶት ዝዛረብ ኣብ ቅድሚ ዓይንተይ ኣይጸንዕን እዩ ንዓመፀኛታት ካብ ከተማ እግዚአብሔር ከጽንትሲ ንኹሎም ረሲኣን ምድሪ ንግሆ ከጥፍኦም እየ መዝሙር ዳዊት መበል 102 ምዕራፍ ጎይታዬ ጸሎተይ ስማዕ ኣውያተውን ኣባኻ ይብጻሕ ብመዓልቲ ጸባይ ገጽካ ኣይትኸውለለይ እዝንኻ ኣድንለለይ በታ ዘእውየላ መዓልቲ ቀልጢፍካ መለሰለይ መዓልትታተይ ከም ትኪ ይበና ኣለዋ እሞ ዓጽምተይ ከዓ ከም እያድ ይነድድ ኣሎ ምብላዕ እንጌራይ ረሲዕዮ እየ እሞ ልበይ ከም ሳዕሪ ጸምለወን ነቐጸን ካብ ጽምዲ ገዓረይ እተለዓለ ኣዕጽምተይ ኣብ ስጋይ ተጣበቐ ኣባ ጉንባሕ በረኻ መሰልኩ ከም ጉንጓ ዖናታት ኮንኩ ተጋህኩ ከምቲ ኣብ ናሕሲ በይኑ ዘሎ ዑፍ ከዓ እየ ሙሉእ መዓልቲ ጸላእተይ የላግጹለይ ተጻረርተይ ብስመይ ይረግሙ ኣለዉ ንሓሞሽቲ ከም እንጌራ እበልዖ ኣለኹ እሞ ንመስተይ ምስ ንብዓት እሕውሶ ኣለኹ ብምኽንያት ኩራኻን ቁጣዓኻን ኣልዒልካ ደርቢኻኒ ኢኻ እሞ መዓልትታተይ ከም ዝነውሕ ጽላሎት እየን ኣነ እውን ከም ሳዕሪ ነቅጽ ኣለኹ ወእግዚአብሔር ንስኻ ግና ንዘላለም ትነብር መዘከርታኻ እውን ንውሎድ ወለዶ እዩ ግዜ ምሕረታ እዩ እቲ ምዱብ ግዜ በፂሑ ባሮትካ ንእማን ኣፍቂሮም ብሓመዳ ከዓ ጉሆም እዮም እሞ ክትንስእ ንጽዮን እውን ክትርሕርሓላ ኢኻ ኣሕዛብ ከዓ ከም ንስም እግዚኣብሔር ኩሎም ነገሥታት ምድሪ ድማ ንኽብርኻ ክፈርሁ እዮም እግዚኣብሔር ንጽዮን ክሃንጻ ብኽብሩ ክግለጽ እዩ ኣብ ጸሎት ሽጉራት ከቕልብ ንጸሎቶም እውን ኣይክንዕቅን እዩ እሞ እዚ ነቲ ዝመጽእ ወለዶ ክጽሓፍ እቲ ዝፍጠር ህዝቢ እውን እግዚኣብሔር ከመስግኖ እዩ ኩሎም ኣሕዛብን መንግስታትን ኣብ ጽዮን ንስም እግዚኣብሔር ኣብ ኢየሩሳሌም ድማ ንምስጋናኡ ክነግሩ ኢሎም ንእግዚአብሔር ከገልግልዎ ምስ ተኣከቡ እግዚኣብሔር ንብኽያት እኩራት ክሰምዕ ነቶም ንሞት እተመደቡ ምእንቲ ክፈትሖም ካብ ልዕልና መቕደሱ ረአየ ካብ ሰማይ ናብ ምድሪ አንቆልቆሉ ጠመተ ንሓይለይ ኣብ መገዲ ኣድከሞ ንመዓልትታተይ ኣዕጸረን ኣምላኸየ ኣብ ፍርቂ መዓልትታተይ ኣይትውሰደን ይበልኩ ዓመታትካ ንውሉድ ወለዶ እዩ ካብ ጥንቲ ንምድሪ ሰሪትካያ ሰማያት ከዓ ግብረ ኣዳውካ እዮም ንሳቶም ክጠፍኡ እዮም ንስኻ ግና ትነብር ኩላቶም ከም ክዳን ክበልዩ እዮም ከም ልብሲ ክትልውጦም ኢኻ ክልወጡ እውን እዮም ንስኻ ግና ከም ቀደምካ ኢኻ ዓመታትካ እውን ከቶ ኣይውዳእን ውሉድ ባረትካ ክነብሩ ዘርኦም ከዓ ኣብ ቅድሜኻ ክጸንዕ እዩ መዝሙር ዳዊት መበል 103 ምዕራፍ ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ ነፍሰይ ንእግዚአብሔር ባርኺ ነቲ ተገብረልኪ ሰናይ ኩሉ ከዓ ኣይትረስዒ ንሱ ንኩሉ ኣበሳኺ ክሓድገልኪ ንኩሉ ሕማምኪ ዝፍውስ ንህይወትኪ ካብ ጥፋእታ ዝብጀዋ ብሳህልን ምሕረትን ዝኽልለኪ ንድሌትኪ ብጽቡቕ ነገር ዘጽግብ እዩ ንእስነትኪ እውን ከም ንስሪ ትሕደስ እግዚኣብሔር ንኩሎም ጥቑዓት ጽድቅን ፍትሕን ይገብር እዩ መገድታቱ ንሙሴ ግብርታቱ ንደቂ እስራኤል ኣፍለጠ እግዚአብሔር ርኅሩሕን መሓርን እዩ ንኹራ ደንጓይ
ብሳሊ ድማ ምሉእ እዩ። ኩሉ ግዜ ኣይገንሕን ንዘለዓለም ከዓ ኣይቅየምን። መጠን ሓጢአትና ኣይገብረናን ከም መጠን ኣበሳና ድማ ኣይፈድየናን እዩ። ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ ከምኡ ንኣበሳና ካባና ኣርሓቆ። ከምቲ ወላዲ ንውሉዱ ዝርሕርሓሎም ከምኡ እግዚኣብሔር ንዝፈርሁ የርሕርሓሎም እዩ። ፍጥረትና ይፈልጥ እዩ እሞ ሓመድ ምዃንና ይዝክር እዩ። ሰብሲ መዓልትታቱ ከም ሳዕሪ እዩ፣ ከም ዕምባባ መረሮ ይዕምብብ። ንፋስ ኣብ ልዕሊኣ ይሓልፍ እሞ ከቶ ኣይትርከብን እያ፣ ቦታኣ እውን ኣይፈልጣን እዩ። ምሕረት እግዚኣብሔር ግና ኣብቶም ዝፈርህዎ ካብ ዘለዓለም ንዘለዓለም ትነብር። ጽድቁ ከቶ ነቶም ኪዳኑ ዝሕልው ንትእዛዛቱ ምእንቲ ክገብርዎ ዝዝክርዎ ንውሉድ ወለዶ እዩ። እግዚኣብሔር ንዙፋኑ ኣብ ሰማይ ያቆመ፣ መንግስቱ እውን ኣብ ልዕሊ ኩሉ ትገዛኣላ። ኣቱም መላእኽቱ ንድምፂ ቃሉ እትእዘዙ ንቃሉ እትፍጽሙ ሓያላን ስልጡናትን ንእግዚኣብሔር ባርኽዎ። ኣቱም ሰራዊት ኩልኹም ኣቱም ንፍቓዱ እትፍጽምዎ ኣገልገልቱ ንእግዚኣብሔር ባርኽዎ። ኩሉ ግብርታቱ ኣብ ኩሉ ስፍራ ግዝኣቱ ንእግዚኣብሔር ባርኹ። ነፍሰይ ንእግዚኣብሔር ባርኺ። መዝሙር ዳዊት መበል 104 ምዕራፍ። ነፍሰይ ንእግዚኣብሔር ባርኺ። ዎ እግዚኣብሔር ኣምላኸይ ንስኻ ኣዝኻ ዓብይ ኢኻ። ግርማን ክብርን ለበስካ፣ ንብርሃን ከም ልብሲ ለበስካዮ፣ ንሰማያት ከም መጋረጃ ዘርጋሕካዮ። ንርሻንካ ካብ ሰማያት ሃነጽካዮ፣ ንደበናስ ሰረገላኻ ገበርካ። ኣብ ኣኽናፍ ንፋስ ጌርካ ኬድካ፣ ንፋሳት ልኡኻትካ ንሃልሃልቲ ሓዊ ኣገልገልትኻ ገበርካዮም። ንዘለዓለም ከይትናወጽሲ ንምድሪ ኣብ መሰረታ ኣጽናዓ። ከም ብልብሲ ብመዓሙቕ ኣልበስካያ፣ ማያት ኣብ ልዕሊ ኣኽራን ቆሙ። ብመግናሕትኻ ሃደሙ፣ ብድምፂ ነጐድጓድካ ቀልጢፎም ከዱ። ኣብቲ ዝመደብካሎም ቦታ ኣኽራን ልዕል በሉ፣ ለሴታት እውን ለጠቕ በሉ። ተመሊሶም ንምድሪ ከይከድንዋስ ዘይሓልፍዎ ደረት ወሰንካሎም። ኣብ ሽንጭሮታት ዓይኒ ማያት ኣንታዕካ፣ ኣብ መንጎ ኣኽራን ይውሕዛ። ንኹሉ እንስሳ መረር የስትያኦ፣ ኣእዱግ በረኻ ይረውዩለን። ኣዕዋፍ ሰማይ ኣብ ጥቐአን ይነብራ፣ ካብ ማእከል ጨናፍር ከዓ ድምፀን የስማዓ። ንኽራን ካብ እርሻንካ ተስዮ፣ ምድሪ ብፍረ ተግባርካ ተጽግብ። ወይኒ ንልቢ ከም ዘሐጉሶ፣ ዘይቲ ንገጹ ከብርሆ፣ ንጌራ እውን ንልቢ ሰብ ከጽንዖስ። ካብ ምድሪ ምግቢ ምእንቲ ከውፅእ፣ ንእንስሳ ሳዕሪ ንጠቕሚ ሰብ ከዓ ተኽሊ ኣብቆልካ። ኣእዋም እግዚኣብሔርን እተን ዝተኸልካየን ጽሕድታት ሊባኖስን ጸገባ። ኣዕዋፍ ኣብኡ ኣንደአን ይሰርሓ፣ ጽሕድታት ንራዛ ማሕደሪኡ እየን። ነዋሕቲ ኣኽራን ንሰሰውሕ፣ ኣኻውሕ ድማ መዕቆቢ ጊሒታት እዩ። ወርሒ ንመመደብ ግዝያት ዝገበረ፣ ፀሓይ ንምዕራባ ትፈልጥ። ጸልማት ትገብር፣ ለይቲ እውን ይኸውን። ብኡ ንኹሎም እንስሳ ዱር ይዛወሩ። ሸደናት ኣንበሳ ንምዝራፍ ይጓዝሙ፣ ቀለቦም ከዓ ካብ ኣምላኽ ይደልዩ። ፀሓይ ትበርቕ ይምለሱ፣ ኣብ ጉድጓዶም ድማ ይድቅሱ። ሰብ ናብ ተግባሩን ናብ ዕዩኡን ክሳዕ ምሸት ይወፅእ። ዎ እግዚኣብሔር ግብርታትካ ክንደይ ብዙሕ እዩ። ንኹሉ ብጥበብ ገበርካዮ፣ ምድሪ ብሃብትኻ መሊኣ ኣላ። ዓባይን ገፋሕን ባሕሪ ኣዝያ እያ፣ ቁፅሪ ዘይብሎም ዓበይትን ንኣሽቱን እንስሳ ኣብኣ ይዋሳወሱ ኣለዉ። ኣብኣ መራኽቢ ይኸዳ፣ እቲ ዝፈጠርካዮ ሌዋታን ኣብኣ ይፃወት። እዚኣቶም ኩሎም ምግቦም በብግዚኡ ክትህቦምሲ ንኣኻ ይጽበዩ ኣለዉ። ንስኻ ትህቦም የከቡ፣ ንስኻ ኢድካ ትዝርግሕ ብጸጋ እውን ይጸግቡ ኣለዉ። ንስኻ ገጽካ ትኽውል ይስንብዱ፣ ትንፋሶም ትወፅእ ይሞቱ፣ ኣብ መሬቶም እውን ይምለሱ። ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ትሕድሳ። ክብሪ እግዚኣብሔር ንዘላለም ይነብር፣ እግዚኣብሔር ብተግባሩ
ይተሓጎስ ኣብ ምድሪ ይጥምት ንሳ ኸኣ ተንቀጥቅጥ ነኽራን ይትንክዮም እሞ ይተኩ ብህይወተይ ከለኹ እግዚአብሔር ዝምር ክሳዕ ዘለኹ ንኣምላኸይ ኣመስግን ቃላተይ ባህ የብሎ ብእግዚአብሔር ሕጎስ እየ ሓጥኣን ካብ ምድሪ ይጠፉ ረሲኣን እውን ደጊም ኣይሃልው ነፍሰየ ንእግዚአብሔር ባርኽዮ ሃሌሉያ መዝሙር ዳዊት መበል 105 ምዕራፍ ንእግዚአብሔር ኣመስግንዎ ስሙ ፀውዑ ግብርታቱ ኣብ ማእከል ኣሕዛብ ኣውርዩ ዘምሩሉ ኣመስግንዎ ብዛዕባ ኩሉ ተኣምራቱ ተዛረቡ ብቅዱስ ስሙ ክበሩ ልብቶም እግዚአብሔር ዝደልይዎ ይተሓጎስ እግዚአብሔርን ሓይሉን ድለዩ ኣዘውቲርኩም ገጹ ድለዩ ኣቱም ዘሪ አብርሃም እቲ ባርያኡ ኣቱም ውሉድ ያዕቆብ ሕሩያቱ ዝገበሮ መስተንክር ግብርታቱን ተኣምራቱን ፍርዲ ኣፉን ዘክሩ ንሱ እግዚአብሔር ኣምላኽናዩ ፍርዱ ኣብ ኩሉ ምድሪ እዩ ነቲ ምስ አብርሃም ዝኣተወ ኺዳኑ ንይስሐቅን ዘመሓለሉ መሓላ ነቲ ንሽሕ ወለዶ ዝኣዘዞ ቃል ንዘለዓለም ዘኪሩስ ምድሪ ከነኣን ዕድሎት ርስትኹምን ክትከውን ክበካ እየ ኢሉ ንያዕቆብ ከም ሕጊ ንእስራኤል ከዓ ከም ናይ ዘለዓለም ኪዳን ገይሩ ኣቆሞ ብቁፅሪ ሒደት ኣዝዮም ሒደት ኣብ ኣውን ስደተኛታት ከለዉ ካብ ህዝቢ ናብ ህዝቢ ካብ መንግስቲ እውን ናብ ካልእ ህዝቢ ክሓልፉ ከለውስ ንሱ ሰብ ክጠቕዖም ኣይሓደገን ንቁባኣተይ ኣይትተንኪዎም ነቢያተይ ድማ ክፉእ ኣይትግበርዎም ኢሉ ምእንታኦም ንነገስታት ገሰጾም ጥሜት ናብ ሃገር ፀውዐ ኩሉ ምርኩስ እንጌራ ሰበረ ቀቀድሚኦም ሰብኣይ ለኣኸ ዮሴፍ ከም ባርያ ተሸጠ ነጋሩ ብመቁሕ ሰቃዮ ነፍሱ ኣብ ሓፂን ኣተወት ቃሉ ክሳዕ ዝፈጸም ቃል እግዚአብሔር ክሳዕ ዝፍትኖ ንጉስ ልኢኹ ኣፍትሖ እቲ ገዛእ ኣህዛብ ሓራ ኣውፅኦ ንመሳፍንቱ ከም ፍቃድ ከኣስሮም ንሽማግሌታቱ ከዓ ጥበብ ክምህሮም ጎይታ ቤቱን ኣዛዝ ኩሉ ጥሪቱን ገበሮ እስራኤል ናብ ግብፂ መፀ ያዕቆብ ናብ ሃገር ካም ሰፈረ ንህዝቡ ከዓ ኣዝዩ ኣብዝሖ ካብ ተጻረርቱ እውን ኣበርትዖ ንህዝቡ ክጸልእዎ ንባሮቱ ክተናኽልዎምሲ ልቦም ለወጦ ንሙሴ ባርያኡን ንኣሮን ሕሩዩን ለኣኸ ኣብ ማእከሎም ትእምርትታቱ ኣብ ሃገር ካም ድማ ተኣምራት ገበሩ ጸልማት ለኣኸ ኣጸልመተ ከዓ ንቓላቱ እውን ኣይተጻረርዎን ማያቶም ናብ ደም ለወጠ ዓሳታቶም ከዓ ቀተ ናብ ኣባይቲ ነገስታቶም ክሳዕ ዝኣትዋ ምድሮም ብቁርዖ መልአት ተዛረበ እሞ ጽንጽያታት ኣብ ኩሉ ወሰኖም ከዓ ቃርማ መጹ ኣብ ክንዲ ዝናብሲ በረድ ሃልሃልቲ ሓዊ ከዓ ኣብ ሃገሮም ኣውረደ ወይኖምን በለሶምን ወቕዐ ኣእዋም ዓዶም ድማ ሰባበረ ተዛረበ እሞ ኣንበጣ ቁፅሪ ዘይብሉ ኩብኩብታ መጸ ንኩሉ ብቃልያ ሃገሮም በልዖ ንፍረ ምድሮኦም ከዓ በልዐ ንኩሉ በኹሪ ሃገሮም ንበኹሪ ሓይሎም ቀተለ ብወርቅን ብሩርን ኣውፅኦም ኣብ ማእከል ዓለይቱ ከዓ ድኹም ኣይነበረን ፍርሃት ወዲቕዎም ነበረ እሞ ግብፂ ብምውፅኦም ተሓጎሰት ደበና ንምኸወልታ ሓዊ ድማ ብለይቲ ኸብርህ ዘርግሐ ለመኑ እሞ ብሪኒጎታት ኣምፅአ ብእንጌራ ሰማይ እውን ኣጽገቦም ከውሒ ኸፈተ እሞ ማያት ፈልፈለ ውሒዝ ብንቁፅ ቦታ ወሓዘ ነቲ ቅዱስ ቃሉን ንኣብርሃም ባርያኡን ዘኪሩ እዩ እሞ ንህዝቡ ብሓጎስ ነቶም ሕሩያቱ ድማ ብእልልታ ኣውፅኦም ትእዛዛቱ ክገብሩ ሕጉውን ክሕልውስ ሃገር ኣህዛብ ሃቦም ጻማ ኣህዛቡን ወረሱ ሃሌሉያ መዝሙር ዳዊት መበል 106 ምዕራፍ እግዚአብሔር ሰናዩ ምሕረቱ እውን ዘለዓለም ይነብር እዩ እሞ ኣመስግንዎ ንግብርታት ሓይሊ እግዚአብሔር ክዛረቦ ንብዘሎ ምስጋናኡስ ክነግሮ መን ይኽእል ፍርዲ ዝሕልው ኩሉ ግዜ ጽድቂ ዝገብሩ ብፁዓን እዮም ጎይታዬ በቲ ንህዝብኻ ዝሃብካዮ ጸጋ ዘክረኒ ጣዕሚ ሕሩያትካ ክርኢ ብሓጎስ ህዝብኻ ክሕጎስ ምስ ርስትኻ እውን ምእንቲ ክኸብርሲ ብምድሓንካ ብፅሓኒ ምስ ኣቦታትና ሓጢኣት ገበርና በደልና ግፍዒ ገበርና
ኣቦታትና ኣብ ግብፂ ንተኣምራትካ ኣየስተውዓልዎን ንብዝሒ ጸጋኻ ኣይዘከርዎን ኣብቲ ባሕሪ ኤርትራ ዓለው ንሱ ግና ስልጣኑ ምእንቲ ከፍልጥሲ ስለ ስሙ ኢሉ ኣድሓኖም ንባሕሪ ኤርትራ ገንሖ እሞ ነቐጸት ከም ብበረኻ ድማ ብዓሚቑ መርሖም ካብ ኢድ ተጸራሪኦም ኣድሓኖም ካብ ኢድ ጸላኢ ከዓ ተበጀዎም ንተጻረርቶም ከም ማያት ደፈኖም ካብኦም ሓደ እኳ ኣይተረፈን ሽዑ ንቓላቱ ኣመኑ ምስጋናኡ ዘመሩ ንተግባሩ ቐልጢፎም ረስዕዎ ንምኽሩ ኣይተጸበይዎን ኣብ በረኻ ኣዝዮም ተመነዩ ኣብቲ ጽምዋ እግዚኣብሔር ፈተኑ ንሱ ከዓ ዝለመንዎ ሃቦም ግናኸ ንነፍሶም ዕብራን ለኣኸሎም ኣብቲ ሰፈር ንሙሴ ንኣሮን ናይ እግዚኣብሔር ቅዱስ ቀንኡሎም ምድሪ ተኸፊታ ንዳታን ወሓጠቶ ንወገን ኣቢራም ከዓ ደፈነቶ ሓዊ ኣብ ማእከል ወገኖም ነደደ ሃልሃልታ ንረሲኣን ወሓጦም ኣብ ሆሬብ ምራኽ ገበሩ ንዝፈሰሰ ምስሊ ከዓ ሰገድሉ ክብረቶም ንምስሊ ሳዕሪ ዝበልዕ ብዕራይ ለወጥዎ ኣብ ግብፂ ዓብይ ተግባር ኣብ ሃገር ካብ ተኣምራት ኣብ ባሕሪ ኤርትራ ዘፍርሕ ነገር ዝገበረ ኣምላኽ መድሓኒኦም ረስዕዎ ሽዑ ኸጥፍኦም ደልዩ ተዛረበ ግናኸ ሙሴ እቲ ሕሩይ ከየጥፍኦም ቁጣዕኡ ምእንቲ ኸመልስ ኣብ ቅድሚ ገጽ ኣብ ማእኸሉ ቆመ ነታ ፍቱቲ ሃገር ንዓኡ ብቓል እውን ኣይኣመኑን ኣብ ድንኳናቶም ኣጉረምረሙ ንድምፂ እግዚኣብሔርካ ኣይሰምዕዎን ሽዑ ኢድ ናብኦም ኣልዒሉ ኣብ በረኻ ኸውድቖም ንዘርኦም ከዓ ኣብ ማእከል ኣሕዛብ ከውድቖም ኣብ ሃገራት እውን ፋሕ ከብሎም መሓለ ምስ በዓል ጴኦር ሓበሩ መስዋእቲ ሙታት ከዓ በልዑ ብግብርታቶም ከዓ ኣኾረይዎ መዓት እውን ወረዶም ሽዑ ፊንሃስ ተንሲኡ ፍትሒ ኣውፅአ እቲ መዓት ድማ ዛረየ እዚ ከዓ ንሓዋሩ ንውሉድ ወለዶ ጽድቂ ኮይኑ ተቖጽረሉ ኣብ ማይ መሪባ ድማ ኣኾረይዎ ሙሴ እውን ብሰሮም ተጐድአ ንመንፈሱ ኣንጸርፂሮም ነበሩ እሞ ብኸናፍሩ ዕሽነት ተዛረበ ምስ ኣሕዛብ ተሓባበሩ ግብርታቶም ከዓ ተማህሩ እምበር ከምቲ እግዚኣብሔር ዝኣዘዞም ንህዛብ ኣየጽነትዎም ንጣዖታቶም ኣገልገሉ ንሳቶም ከዓ መፈንጠርያ ኾንዎም ኣወዳቶምን ኣዋልዶምን ነጋንንቲ ሰውኡሎም ንጹህ ደም ኣወዳቶም ኣዋልዶምን ኣፍሰሱ ንጣዖት ከነኣን ሰውኦም ተሃገር እውን ብደም ረኸሰት በዚ ኸምዚ ብተግባሮም ረኸሱ ብግብርታቶም ከዓ ኣመንዘሩ ሽዑ ቁጣዓ እግዚኣብሔር ኣብ ህዝቡ ነደደ ንርስቱ ከዓ ፈንፈኖ ኣብ ኢድ ኣሕዛብ ኣሕሊፉ ሃቦም እቶም ዝጸልእዎም ድማ መለኽዎም ጸላእቶም ከዓ ጠቕዕዎም ኣብ ትሕቲ ኣእዳዎም ድማ ተዋረዱ ብዙሕ ግዜ ያናገፎም ንሳቶም ግና ብምኽሮም ዓለው ብኣበሳኦም እውን ተዋረዱ ኣውያቶም ምስ ሰምዐ ከዓ ጸባባኦም ረአየ ንኺዳኑ ድማ ዘከረሎም ብመጠን ብዝሒ ሳህሉ እውን ረሓርሓሎም ኣብ ቅድሚ ኩሎም ማረኽቶም ከዓ ሞገስ ሃቦም ወእግዚኣብሔር ኣምላኽና ንቕዱስ ስምካ ክንውድሶ ብምስጋናኻ እውን ክንምካሕሲ ኣናግፈናን ኣብ ማእከል ኣሕዛብ ኣክበናን እግዚኣብሔር ኣምላኽ እስራኤል ካብ ዘለዓለም ንዘለዓለም ይባረኽ ኩሉ ህዝቢ እውን ኣሜን ይበል መዝሙረ ዳዊት መበል 107 ምዕራፍ እግዚአብሔር ሰናዩ ምሕረቱ ከዓ ንዘለዓለም ይነብር ይሞ ኣመስግንዎ እቶም እግዚአብሔር ተበጀዎም ካብ ኢድ ገፋዒ ተበጀዎም ካብ ሃገራት ካብ ምብራቕን ምዕራብን ካብ ሰሜንን ደቡብን ዝኣከቦም ከምዚ ይበሉ ኣብ በረኻ ኣብ ጽምዋ መገዲ ኮብለል ዝነብሩላ ዓዲ ኣይረኸቡን ጠመዩን ጸሚኦም ነፍሶም ሰልከየት ሽዑ ብመከራኦም ናብ እግዚአብሔር ኣወዩ ንሱ እውን ካብ ጸበባኦም ኣናገፎም ናብ ዝነብሩላ ዓዲ ክበጽሑስ ብቕኑዕ መገዲ መርሖም ንጥምቲ ነፍሲ ኣጽጊብዋ ንጥሚቲ ነፍሲ ብሰናይ መሊእዋ እሞ ንእግዚአብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራቱን የመስግንዎ ብመከራን ሓጺን ተኣሲሮም
ኣብ ጸልማትን ኣብ ድነሞትን ነበሩ ንቓል ኣምላኽ ስለ እተሃላለኽዎ ንምኽሪ እቲ ልዑል ከዓ ስለ ዝነዓቕዎ ንልቦም ብጻዕሪ ኣዋረዶ ወደቑ ዝረድእ እውን ሓደ እኳ ኣይነበረን። ሽዑ ብመከራኦም ናብ እግዚኣብሔር ኣእወዩ ንሱ እውን ካብ ጸባባኦም ኣናገፎም ካብ ጸልማትን ድነሞትን ናውፅኦም መቃውሖም ከዓ ኣሰባበረ። ማዕፁ ኣስራዚ ሰቢሩ መሸጉር ሓፂን ሰባቢሩ እዩ እሞ ንእግዚኣብሔር ስለ ሳህሉን ስለቲ ንደቂ ሰብ ብዝገበሮ ተኣምራቱን የመስግንዎ። ዓያሱ ብሰሪ ግህሰቶምን ብሰሪ ኣበሳኦምን ተጨነቑ። ነፍሶም ንመብልዕ ዘበለ ፈንፈነቶ ክሳዕ ደጌታ ትሞት እውን በጽሑ። ሽዑ ብመከራኦም ናብ እግዚኣብሔር ኣእወዩ ንሱ እውን ካብ ጸበባኦም ኣናገፎም። ቃሉ ሊኢኹ ኣሕወዮም ካብ ጉድጓዶም ከዓ ኣናገፎም። ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮ ተኣምራቱን የመስግንዎ። መስዋዕቲ ምስጋና ከዓ ይሰውኡ ንግብርታት እውን ብእልልታ ይንገሩ። ብመራኽብ ናብ ባሕሪ ዝወርዱ ኣብ ዓበይቲ ማያት ዝነግዱ ንሳቶም ግብርታት እግዚኣብሔር ኣብ ዓሚቕ ድማ ተኣምራቱ ረኣዩ። ኣዘዘ እሞ ማዕበላት ዘልዕል ህቦብላ ንፋስ ኣተንስአ። ናብ ሰማይ ደየቡ ናብ መዓሙቕ ወረዱ ነፍሶም ብመከራ መኸኸት። ከም ስካር ኣሕወዝወዙን ሰንከልከል በሉን ኩሉ ጥበቦም ከዓ ጠፍአ። ሽዑ ብመከራኦም ናብ እግዚኣብሔር ኣእወዩ ንሱ እውን ካብ ጸበባኦም ኣውፅኦም። ንህቦብላ ናብ ህድኣት ለወጦ ማዕበላት ከዓ ዝግ በሉ። ስለ ዝሃድአት ተሓጐሱ ናብቲ ዝደልይዎ ወደብ ድማ ኣብጽሖም። ንእግዚኣብሔር ስለ ሳህሉን ስለቲ ንደቂ ሰብ ዝገበሮን ተኣምራቱን የመስግንዎ። ኣብ ማሕበር ኣሕዛብ ልዕል የብልዎ ኣብ ባይቶ ሽማግሌታት ድማ የመስግንዎ። ንወሓዚት ናብ በረኻ ንዓይኒ ማያት ናብ ንቑፅ ምድሪ ንፍርያ ምድሪ ብሰሪ ክፍኣት እቶም ዝነበርዋ ናብ ጎልጎል ጨው ለወጦ። ንበረኻ ናብ ማዕቆር ማያት ንንቑፅ ምድሪ ከዓ ናብ ዓይኒ ማያት ለወጦ። ንጡምያት ኣብኣ ኣሕደሮም ንሳቶም ከዓ ዝነብሩላ ዓዲ ሰረቱ። ግርሁ ዘርኡ ወይንታት ተኸሉ ብዝሒ ፍረ ከዓ ሃቦም። ባርኾም እሞ ኣዝዮም በዝሑ ንኸብቶም ድማ ኣየወሓደሎምን። ድሓር ከዓ ብምጥቃዕ ብመከራ ብጓሂ ወሓዱን ተዋረዱን። ኣብ ልዕሊ መሳፍንቲ ሓሳር ከዓወ መገዲ ኣብ ዘይብላ በረኻ ኣኾብለሎም። ንድኻ ካብ ሽጋሩ ልዕል ኣበሎ ንዓሌታት ድማ ከም ምጓሰ ኣብዝሖም። ቁኑዓት ሪኦም ክሕጐሱ ኣበሳ ዘበለ እውን ኣፉ ክዓፁ እዩ። ለባም ዘበለ ነዚ ከስተብህሎ እዩ ንጸጋ እግዚኣብሔር ከዓ ከስተውዕሎ እዩ። መዝሙረ ዳዊት መበል 108 ምዕራፍ። ዎ ኣምላኽ ልበይን ክብረይን ኣንቂደን ኣለዋ ክዝምርን ከመስግንን እየ። በገናን መሰንቆን ንቕሑ ንወጋሕታ ኸንቀሓ እየ። ጐይታዬ ኣብ ማእከል ኣሕዛብ ከመስግነካ ኣብ ማእከል ህዝብታት ክዝምረልካ እየ። ምሕረትካ ኣብ ልዕሊ ሰማያት ዓቢ ሓቂኻ እውን ክሳዕ ደበናታት እዩ እሞ ኣምላኽ ኣብ ልዕሊ ሰማያት ልዕል በል። ክብርኻ ኣብ ልዕሊ ኩሉ ምድሪ ይኹን። ፍትዋትካ ምእንቲ ክናገፉስ ብየማነይትኻ ኣድሕነናን ስምዓናን። ኣምላኽ ኣብ መቕደሱ ተዛረበ እልል ክብል እየ። ንሰከም ከመቅል ንለሰ ስኮት ክልክዕ እየ። ጊልኣድ ናተይ እዩ ምናሴ እውን ናተይ እዩ። ኤፍሬም መጸግዕ ርእሰይ ይሁዳውን ዘንጊ ግዛእተይ እዩ። ሞኣብ ገበራ ምሕጻበይ እዩ። ኣብ ኤዶም ላእነይ እድርቢ ኣብ ፍልስጥኤም እልል ክብል እየ። ናብታ ዕርርቲ ከተማ መን ይወስደኒ? ናብ ኤዶም መንኮን ይመርሓኒ? ዎ ኣምላኽ ንስኻዶ ኣይኮንካን ዝደርበኻና? ንስኻ ኣምላኽ ምስ ሰራዊትካ ኣይትወፅእን ዲኻ? ረድኤት ሰብ ከንቱ እዩ እሞ ካብቲ ተጻራሪ ርድኣና። ብኣምላኽ ንሕይል ንሱ እውን ንተጻረርትና ክረግጾም እዩ። መዝሙረ ዳዊት መበል 109 ምዕራፍ። ኣታ ኣምላኽ ምስጋናይ ኣፍረሲኣን ኣፍጥበራን ናበይ ተኸፊቶም ብሓሳዊት መልሓስ ይዛረቡኒ ብቓላት ጽልኢ የኸቢቦሙኒ ብዘይ ምኽንያት ይዋግኡኒ ኣለዉ እሞ ስቕ ኣይትበል።
ኣብ ክንዲ ዘፍቀርክዎ ተጻረሩኒ ኣነ ግና እጽሊ ኣለኹ ኣብ ክንዲ ሰናይ እከይ ኣብ ክንዲ ፍቕሪ ከዓ ጽልኢ ፈጆሙኒ ረሲ ኣብ ልዕሊኡ ኣቆይመሉ ተጻረራይ ኣብ የማኑ የቆሙ ምስ ተፈርደ ተረቲዑ ይወጻእ ጸሎት እውን ንኃጢአት ይኹኖ መዓልትታቱ ሒደት ይኹና ንሽሞት እውን ካልእ ይውሰዳ ውልዳ ዘኽታማት ይኹኑ ሰበይቲ እውን መበለት ትኹን ውልድ ኣናዘሩ ይለምኑ ካብተን ዝዓነዋ ኣባይቶም ርሒቆም ንጌራ ይድለዩ ንዘለዎ ሁሉ እቲ መሓረፂ ይሓዞ ጓኖት ከዓ ንጻማኡ ይዝመትዎ ዝልዋሃሉ ሓደ እኳ ኣይረኽብ ንዘኽታማቱ ዝርሕርሓሎም ከዓ ሓደ እኳ ኣያሃሉ ሓድጉ ይጽነቱ ስሞም ኣብ ካልኣይ ወለዶ ይደምሰስ በደል ኣቦታቱ ኣብ ቅድሚ እግዚኣብሔር ይዘከር ሓጢአታት ድዩ ከዓ ኣይደምሰስ ኩሉ ግዜ ኣብ ቅድሚ እግዚኣብሔር ይኹኑ መዘከርታኦም ካብ ምድሪ ይጥፋእዮ ንመስኪንን ንደኻነቲ ልቡ እተሰብረን ምንቲ ክቐትሎም ሰጎጎም እምበር ምሕረት ክገብር ስለ ዘይሓሰበ ንመርገም ፈተዋ ንሳ ከዓ መጸቶ ንበረኸት ኣይባሃጋን ንሳውን ረሓቐቶ ንመርገም ከም ክዳኑ ተኸድና ንሳ ከዓ ከም ማይ ናብ ውሽጡ ከምቲ ቀቢእውን ናብ ኣዕጽምቱ ሰረጸት ከምቲ ዝጓነጸፈሉ ልብስን ከምቲ ኩሉ ግዜ ዝዕጠቆ ቅናትን ይኹኖ እዚ ካብ እግዚኣብሔር ናይ ተጻረርተይን ናይቶም ኣብ ነፍሰይ ክፉእ ዝዛረቡን ፍዳ ይኹን ወእግዚኣብሔር ኣምላኽ ስለ ስምካ ኢልካ ርድኣኒ ጸጋኻ ሰናይ እዩ እሞ ኣናግፈኒ ኣነ ምስኪን ድኻየ እሞ ልበይ ኣብ ውሽጠይ ቆሲሉ ኣሎ ከም ዝነውሕ ጽላሎት እኸይድ ከም ኣንበጣውን እስጎግ ኣለኹ ኣብራኸይ ብጾም ራዕራዕ በለ ስጋይ ከዓ ካብ ስብሑ ዓበረ መላገጺኦም ከዓ ኮንኩ እተን ረኣዩኒ ርእሶም ይነቕንቑ ወእግዚኣብሔር ኣምላኸይ ርድኣኒ እዚ ኢድካ ምዃኑ ንስኻ ከም ዝገበርካዮ ክፈልጡስ ወእግዚኣብሔር ብመጠን ጸጋኻ ኣናግፈኒ ንሳቶም ይገረሙ ንስኻ ግና መርቕ እንተተንስኡ ክሓፍሩ እዮም ባርያኻ ግና ክሕጎስ እዩ ተጻረርተይ ውርደት ይከደኑ ንነብሮም ከዓ ከም ነጸላ ይወንዝፍዎ ካብቶም ንነፍሱ ዝኾንንዋ ከድሕኖም ኣብ የማን ኢድ ትድኻ ቆይሙ ኣሎ እሞ እግዚኣብሔር ብኣፈይ ኣዝየ ኸመስግኖ ኣብ ማእከል ብዙሓት እውን ክውድሶ እየ መዝሙር ዳዊት መበል 110 ምዕራፍ ጎይታ ንጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ ኣብ ማእከል ጸላእትኻ ግዛእ በታ ሰራዊትካ እተኸትለላ መዓልቲ ህዝብኻ ፈትዩ ይመጽእ ከምቲ ካብ ከርሲ ወጋሕታ ዝመጽእ ኣውሊ ከም መንእሰይካ ብልብሲ ቅድስና ይመጹኻ እግዚኣብሔር ንስኻ ከም ስርዓት መልከት ጸዲቕ ንዘላለም ካህን ኢኻ ኢሉ መሓለ ኣይ ጣዓስን ከዓ እግዚኣብሔር ኣብ የማንካ ኮይኑ ብመዓልቲ ቁጣዓኡ ንነገስታት ክጨፍልቖም ኣብ ማእከል ኣህዛብ ክፈርድ ብሬሳታት ክመልኦ ርእሲ ርሒብ ሃገር ክጨፍልቕ ኣብ መገዲ ካብ ወሓዚት ክሰቲ ስለዚ ርእሱ ልዕል ከብል እዩ